كما يتصنحوا زخبركم تخطاتلتي إماتيب كلاي تحست على توزينا سبورت سنبت 31 جنبوت يسعد مكتالكم بأخبارات عدن. أبزبنا بريمير ليج كابتون بزقلت أفا كابز فانون زوردو أسلت أنت كوينك كذكريم نمانم علامي نابز مدرخ مسئلو أب قدامي عمتو چامبيون كخون قليل كويني فلتن نار نسلت جناي كبدان اتي زخبدوس مانم زي تتصبيون خلو بقدامي عمتو زخالو أب قال أي عمتو ملسي كسنلو استرائي يوم مزازم قدم چامبيونز ليج أوروبا PSG أرسنالن زرات أمالو وحود ساعات مسترفو إيو مزقاق چامبيون بريمير ليج زحلف عمت أرن سلوت كاب ليفربول استرقاقت كلو أتوكر أنابت قزوف سقوطات أمزيزان زنبرا معكنا زينادما شفنا كهبو أتقددا كرمي حجي سلسة أصلت أنتي كاب تشيلسي چامبيون دحر زخونو لعمت كاب سرحوم تسوقيقوم سلزنبرو حد شار استزاي خوني خليون بريمير ليج أب تشيلسي زنبرا واننت رومان أبراموفيتش تفليت اللو زنبرا وصاني سلزخونه كلو دسبي يوم أب ليفربول جن كم زعينة كان سوقم تكوسس تسبي وزحي كونان كارلو أنشيلوتي كلتشحن عسرتن دربونا جو بريمير ليجن FA كابن تعويتن كل إيو أب سعبت عمت ودر تباريروم مورينو أب قلاي إبرس روحو چامبيون دحر مخانوم أب شابعي ورحو أب تاد سعبت عمت تسوقيقوم أبراموفيتش نتوساني كوس استقدده تشيلسي أول حتى حساس كاب درجات ملستي بحنتنت بتراي تلعرس لزنبرتيوم أنطونيو كونتي سعيبوهم بتمساسالي كاب سعبت عمت چامبيونز خون الله كاب تشيلسي تاليوم اتين ليستر سيتي بكلتشحن 16 تاريخ كتسرح زمرحا كلاوديو رانير دما أب صباح چامبيونز خون الله عمت أركيبوم يرغن كلوب كاب ليفربول كفانون كله نممصا أرن سلوت بميكروفون اللالي اتسنابيتوم أبت وان بوزح زفلت أسلت أني نبرن ولا قاب كعس أجر حجرو حدا جزف عوض توناس يفون تنبرن أب كرامات 10 مليون باوند وصايتات بمكياد نفدريكو كيزا تراي عدي قام سبق قصة ما نيج أما يرجن كلوب كمل ما نما يتتصبيون بزقرم فتنة جن ليفربول كسابور حميازيا نتوتنهام سعيرا چامبيون مخانات ترقاقت كلتت صوتا بريمير ليج تراي تسعيرا قبل علكال ايت كوينات سعبتها أرسنال ب10 تنت بفللي مبل عسرات سوا بريمير ليج شبتت اتي لعلز خونا نجر سلوستدن نقلون تلانيرو نهانج اوفر سنبت يرجن كلوب بقصبت كابتت أوتن دقفتن أليو حانت كمه زي تبل مع نم كلوب كقط مع زيد اللي قانتا إداليوم أب تحت كلوب أفريج تتعاطين زنبرا غرافنبرج نفس بلتس قوتر شدوشتا أبريمير ليغا سقاقيروام لمحمد صلاح مسعد ميزغي تراهيبو ماليسو تقريبوام نهيفي ميتال فوتبول ليفربول مللي يلات تقلت صدمة أبغريد قبرام ليفربول أقدما كاور حلق كاتيتات حيزا چامبيون بريمير ليج مخانا دارقار رقاقيت أسل زنبرت كسابور حمق قابيت زبلت كلباب أوروب أنات بحلت تقلص أو زنبرت كابزر 10 بPSG مستقلفت كم زي كونت رقاقت أمزازم قدم كربو أكاب بنيوكاسل مستسعر الدماء ناي چامبيونز ليج مترافيو تسأليوا بزبل سعرتا تسقبابيقوم ورحميازيان قنبوتن استرائي زحتال بقعات ليفربول أقدما چامبيون مخانا سلزرقاقت فنياتو أزب المخنيات توهيبوام بزحات نتي أبقال إيتا عمسترائي دخام ليفربول كامود داتا چامبيون زخونة اللعامتي زبق قسيلوم يقلصوام كرامات كلتشعن 25 ليفربولاوان سنبلن حزن نرئاتهم بتي كلبهم تقبرو زنبرت وصايتاتن أب أوروبا زبهاقو حدث تسعوتي تعدقو زنبرت أب كبيت سنبلن حلو فتوات قعيوم ديقو جوتا دما بحرقا مكينة مسمن أسحو بموت تفليوم أب كبير حزن دما قدفهم حزن جوتا كساب موداتا تصوتا زعمت وددر أم نفسو كف مبل عسرات دا تصوتهم بدقفتهم زخري ناتخيرو لإيكتسيلوم اتي أب كراماس تخيدا 450 مليون باوند وصايتات ديغن نا أرن سلوت نا ودقت شميمو أب حد كرامات بمعداقن مشاطن بحنت كلب كابس تخايدو زعابيو مسرحتين يروم دحيركا زفطر لوط مستعذب كايو استغانن منبارو أمرم دم تاكت بتصحون يقدد كلتا جيزي نكبرو سن عباي بريطانيا سيراتوم نفلوريان فيرتز 116 مليون نا ألكسندر إيساق دما 125 مليون باوند بزخفلتوم نكلتا نايما أزن تخلاخلتي ميلوس كركزن جيرمي فريمبونغن بدمر 8 مليون كفيلام نهجو اكتي كدما 7 مليون كفيلات اللوم كلتا 150 مليون باوند ودو تتصاوتون شيطام نلويس دياز نا مونيخ نداروين نونيز ناب الهلال نجار القانسا ناب باير ليفركوسن زركبوم ألكسندر أرنولد بنص أزورنا مدريد كيدوا بحراغن
10 ሚልዮን ዩሮ ተኸፊላትሉ ማድሪድ ኣብ ዋንጫ ዓለም ክለባት ንኽትሳትፎም ቅድም ኢሉ ከም ዝተጠቕሰ ዲየጎ ጆታ እቲ ተቐይሩን ንኣተወስ ተፈልየ ኣበርክቶ ዝህባ ዝነበረ ድማ ብሞት ተፈልያ ኣርነ ስሎት ንበይኑ ዘይሕተተሉ እዩ እንኮላይ ዳይሬክተር ኣዛጋንታ ነዚ ዓይነት ዕድግታት ኣብ ምክያድ ብድሕሪኡ ዝነበሩ ማይክል ኤድዋርድስን ሪቻርድ ሂውዝን ክሕተትሉ ዝግብኦም ነጥብታት ክትብል ቢቢሲ ስፖርት ካብ ዘስፈረቶ ቀዳማይ ከምዚ ዓይነት ዕድግን መሸጣን ንሚዛን ጋንታ ብክንዲ ዝመጠን ፋሕፋሕ ከብል ከም ዝኽእል ስለምንታይ ዘይተጸንዐ ካልኣይ ስለምንታይ ንሳላሕን ጋክፖን ክወዳድርዎም ዝኽእሉ ተጻወቲ ኣብ ቦትኦም ዘይፈረሞም ሳልሳይ ንፍሎሪያን ቨርትዝ ማንቸስተር ሲቲ ኣይዋግኡን ኢላ ክትገድፎም ከላ ስለምንታይ ሊቨርፑል ነቲ ዋጋ ክትከፍሎ ፈቃደኛ ኮይና ራብዓይ ኣብ ኢሳቅን ኤክቲከን ዝተኸፍለ ድምር ዋጋ 195 ሚልዮን ፓውንድ ኣገዳስነት ነይርዎ ድዩ ሓዲኦም ጥራይ ዓዲካ ክሕለፍ ደይኮነን ዝሓይሽ ነይሮም ሓምሻይ ንቫንዳይክን ሳላሕን ዝተዋህበ ገዚፍ ኮንትራት ምስ ዕድሚኦም ተራእዩ ጌጋ ወይ ስምዒታዊ ነይሩ ሻርሻይን መወዳእታን ድማ ክሪስታል ፓላስ ኣብ ውዱእ ግዜ ዘፍሸለቶ መስርሕ ማርጌሂ ብወርሒ ጥሪ ብካልእ ጋንታ እናተዓጽወ ስለምንታይ ኣስቂጥካ ተራእዩን ካልእን ዝብሉ ብወና ንዛጋንታ ሕቶ ቀሪቡ ብቑዕ መልሲ ዝደሊ እዩ ትብሎም ብዝኾነ ኣርነ ስሎት ካብቶም ብዝቐልጠፈ ካብ ዝፋኖም ዝወረዱ ኣሰልጠንቲ መድረኽ ፕሪምየር ሊግ ብምዃን ንወንበር ኣንፊልድ ነፃ ገዲፎ ተኣሊሎም ካብ ስርሑ ከም ዝተኣልየ ክግለጽን ስጳኛዊ ኣንዶኒ ኢራዮላ ክትክኦ ውዱእ መስርሕ ምዃኑን ድማ ሓደ ኮነ ሰንበት ምሸት ተሓዲሱ ዝወፀ ሓበሬታ ከም ዘነጽሮ ሊቨርፑል ምስ ወዲ 43 ዓመት ኣሰልጣኒ ንክለብ በርማውዝ ኣብ ታሪኻን መጀመርያ ግዜ ኣብ ኣውሮጳዊ ፀወታት ንኽትሳተፍ ዝመርሓ በዛ ሰሙን ወግዓዊ ዝርርብ ክጅምር እያ ኢራዮላ ካብ በርማውዝ ከም ዝተሰናበተ ካብ ዘፍልጣት ሒዙ ጥራይ ካብ ኤስ ሚላን ባየር ሌቨርኩሰንን ክሪስታል ፓላስን ወግዓዊ ጠለብ ቀሪብሉ ንሰለስቲኡ ኣስቂጡ ሓሊፍዎ እዮም ሊቨርፑል ንኣርነ ስሎት ካብ ስርሑ ክትኣሊ ምዃና ቀዲሙ በፂሕዎ ስለ ዝነበረ ድዩ ወይሲ ነገር ኣጋጣሚ እኳ እንተዘይተነፀረ ኣብ መድረኽ ፕሪምየር ሊግ ዓባይ ክለብ ክዕልም ከም ዝኽእል እምነት ስለ ዝነበሮ ግን ክኸውን ይኽእል ሓለፍቲ ሊቨርፑል ንኣርነ ስሎት ብኢራዮላ ክትክእሉ ዝመረፁ ንቕድሚ ዝጠመተ ኣግሬሲቭ ስታይል ፀወታ በቆንድ ድማ ከምቲ በርማውዝ ን18 ግጥማት ፕሪምየር ሊግ ከይተሳዕረት ክትዛዝም ዘኽኣላ ኣብ ሃይ ኢንተንስ በሪኹ ናብ ዝፅወት ክመልሶም ዝኽእል ምዃኑ ስለ ዝኣመኑ እዩ ኩሉ ቁፅርታት ኢራዮላ ድማ እቲ ቁኑዕ ምርጫ ኢሉ ዝድግፎ እዩ ዝያዳ ጥልቕ ኢልካ ትዛረበሉ ግን ብወግዒ ተመዚዙ ምስ ተባህለ እዩ ከምቲ ሊቨርፑል ንስሎት ምስ ኣልየቶ ቻምፒዮን ፕሪምየር ሊግ ዓላሚ ኮይኑ እዩ ዝፋንወና ዘሎ ዝበለቶ ድሕረ ባይታ ሃኒፅ እዩ ኣብ ካልኣይ ዓመቱ ዘጋጥሞ ውድቀት ዝገልጾ ዘይምዃኑ ግን ኣብ ዝስዕብ ስርሑ መረጋገፂ ክህበሉ ክሕተት እዩ ቀጠራዊ ቢልዮነር ናስር አልኸላይፊ ብ2011 ንፒኤስጂ 100 ሚልዮን ዩሮ ሂቡ ጥራይ ዓዲግዋ በዛ ሰሙን ዝወፀ ፀብፀባት ፎርቢስ ከም ዘነፅሮ ድማ ፒኤስጂ 5 ቢልዮን ዶላር ትዕየር ጋንታ ኮይናን ካብተን 10 ዝበልፀጋ ክለባት ኩዕሶ እግሪ ዓለምና ንምዃን ድማ በቂዓላ ብቐንዱ ንኣውሮጳ ክትቆፃፀሮ ክኢላላ አልኸላይፊ ክዕድጋን ከሎ ኣብ ሊግ ፈረንሳ ኣብ ማእከላይ ሰሌዳ ትስራዕ ጋንታ የፅኒሓቶም መበል 13 ተርታ ወዲኣ ከምተን ዓበይቲ ክለባት ዝሃገር ንድሕሪት ወሪደን ዘለዋ ውዒሉ ሓዲሩ ዘይተርፋውን ትመስል ነበረት ሎሚ ድሕሪ 15 ዓመታት ካብቲ ዝዓደጋ ብ50 ዕፅፊ ትህፍትም ክለብ ኮይናስ ሪያል ማድሪድ ጥራይ ንእትውንኖ ዝነበረት ምዕቃብ ክብሪ ቻምፒዮንስ ሊግ በቂዓቶም ንኩዕሶ እግሪ ፈረንሳ ሂብካብ ዘለኻ ፀጋታት ክትምዝገን ይግባኣካ እዩ ብክለባት ኣብ ከምዚ ደረጃ ደይብና ንኣውሮጳ ክንዕብልሎ ሓሲብና ኣይንፈልጥን ክብል ቴሪ ሄንሪ ትማሊ ድሕሪ ዓወት ኣብ ልዕሊ ዝፈትዋ ጋንቱ ኣርሰናል እውን ከመስግኖ ተሰሚዑ ንኣልኸላይፊ አልኸላይፊ ወላዳ ልዕሊ 10 ዓመታት ኣብ ጉጉይ መገዲ ህንፀት ጋንታ ረጊጹ እምበር ብደረጃ ዓለም ዝፍለጥ ብራንድ ክቕይራ ዝደልን ፒኤስጂ ክብል እንከሎ ብዙሓት ይስሕቁ ነበሮም ሎሚ ፒኤስጂ ዝብል ብራንድ ማንም ዘድምፆ ኮይኑሎም ኢብራሂሞቪች ቤክሃም ፓስቶርን ካልኦትን ኣብ ቀዳማይ እግሪ ፈሪሞም ብ2013 ድማ ናብ ቻምፒዮን ሃገር ኣመለስዋ እቲ ራእይ ግን ምቁፃር ንኣውሮጳ ነበረ ነዚ ሕልሚ ንኸተስምር ድማ ምባፔ ኔይማር ሜሲ ቬራቲ ዶናሩማን ካልኦትን ጠቂስካ ዘይትውድኦም ከዋኽብቲ ተዓደጎም ውርደት እምበር ጽዋዕ ቻምፒዮንስ ሊግ ምምፃእ ቤት ብድሕሪዚ አልኸላይፊ እታ ክትከውን ከም ዝነበራ ዝፈልጣ ግን ከዓ ምቕባል ኣብያቶ ዝነበረት ምቕናስ ከዋኽብቲ ፈትዩ ጸሊኡ ኣመነላ ካብ 824 ሚልዮን ዩሮ ዝዋጋኣ ጋንታ ድማ ብፍርቂ ጎደለት ዝንኦም ዝወረደ ንኩዕሶ ግን ጻዕሮም ዘይበቁላ ተጻወቲ ንማሊኣ ተረከቦም
2025 ኣብ ታሪክ ቻምፒዮንስ ሊግ ተራኢ ብዘይፈልጥ ውፅኢት ንኢንተር ሚላን 5-0 የዕንያ ቀዳመይቲ ጽዋዓት ተረት ሸውሃቶም ዘይጽንቀቕ ተጻወት ዘዳለወ ሉዊስ ኤርኒከ ንኣርሰናል ስዒሩ ንታሪክ ተዘኪሩ ብዝነብር ክብራ ክትዕቅብ መርሓ ኣብ ታሪክ ውድድር ቻምፒዮንስ ሊግ በዝትማሊ ዘመዝገበቶ ዓወት ተኸፊላቶ ዘላ 144 ሚልዮን ዩሮ ካብ ዝገዘፉ እትዋት ካብ ሓደ ውድድር ይውሰድ። ዓመታዊ እቶት ዛጋንታ ካብ ኩሉ ንጥፈታታ ናብ 945 ሚልዮን ዶላር ምድያቡ ድማ ኣብ መጻኢ ኣብ ቅድሚኣ ተሰሪዐን ዘለዋ ሪያል ማድሪድ፣ ባርሴሎና፣ ማንቸስተር ዩናይትድን ሊቨርፑልን ሰጊራ ንቕድሚት ክትመጽእ ድልውቲ ምህላዋ ዝደጋገም ዘሎ ኣውሮጳዊ ዓወታታ ዘረድኦ እዩ። ድሮኳ ኣብቲ ዝደኸየ ሊግ ኣብ ፈረንሳ እናተጻወተት ንከም ባየር ሙኒኽ፣ ማንቸስተር ሲቲ፣ ኣርሰናልን ቸልሲን ዝመሰላ ብቁጠባ ጉዙፋት ክለባት ኮይነን ዝጸንሓ ሰጊራተን እያ። ኣብ ታሪክ ዋንነት ክለባት ኩዕሶ እግሪ ናይ ናስር አልኸላይፊ ካብ ዝወደቐ ናብ ጥዕና ዘለዎ ተሰጋጊርዎ ብዘሎ እቲ ብዝገዘፈ መጠን ሪካቨር ዝገበረ ዋንነት የስሚዮም። ብርግጽ ንሉዊስ ኤርኒከን ሉዊስ ካምፖስን መመስገን ቃላት ክረኽበሎም ኣይኮነን። ሮሰን ብዙሕ ህዝቢ ዝተሳተፎ ጽምብል ዋንጫ ፖሊስ ከተማ ለንደን ኣስታት ፍርቂ ሚልዮን ህዝቢ ክሳተፎ ገሚትዎ ዝነበረ ስነ ስርዓት ጽምብል ዋንጫ ፕሪምየር ሊግ ኣርሰናል ዘይተረጋገጸ ሓበሬታ ከም ዝነጽሮ ልዕሊ 1 ሚልዮን ህዝቢ ቢሉ ንከተማ ለንደን ናብ ቀይሕ ብዝለኸየ ምዕሩግ ኣገባብ ክሳተፎ ከም ዝወዓለ እዮም። ኣብ እንግሊዝ ቅድሚ ሕጂ ካብ ዝተኻየዱ ስነ ስርዓት ምጽምባል ወናጩ ድማ ክብረ ወሰን መሓዙ ይግለጽ። ኣብዚ ስነ ስርዓት ደክላን ራይስ ናብ መቐናቕንቶም ክለባት መልእኽቲ ዘሕለፎት ዝዓብየ ርእስቲ ኮይኑ ንረኽቦም። መቐናቕንትና ይስሕቁ ነይሮም፣ ካብ ሎሚ ንድሓራይ ክስሕቁን እዮም። ነዛ ጋንታና ስልጣን ኣንፈቕርለኒ ህዝቢ ብኽንዲ ዝመጠን ተሓጒሱ ክርእን ከለኹ ጽላለ እዩ ዝፈጥረለይ። ዝመጽእ ዓመት ዝያዳ ዝንምዕዋት ኢና ክንመጽእ ክብል ተዳልዋ ዝብል መልእኽቲ የሕሊፎም። ሚካኤል ኣርቴታ ድማ ንጋንታና ወኪለ ክዛረብ እንተኾይነ ከምዚ ዓይነት ሃዋህው ክትርኢ ዝእመን ኣይኮነን። ነዚ ሓጎስ ዝፈጠርኩም ድማ ባዕልኹም ደገፍቲ ኢኹም። ሎሚ መዓልትና እያ፣ ሓቢርና ንተሓጎስ ኣርሰናል ንቕድሚት ኢሎም። ኣብ መወዳእታ ዴንማርካዊ ተቐዳዳማይ ዮናስ ቪንገጋርድ ብገፊሕ ፍልሊ ዓብሊልዎ ንዝቐነየ ጅሮ ዲ ኢጣልያ ኣብ ልዕሊ ካልኣይ ኮይኑ ዝሰዓቦ ፌሊክስ ጋል ብ5:22 ካልኢትን ፍልሊ ተዓዊትሎም። ቪንገጋርድ ኣብ ታሪክ ዝዓውዲ ሻምናይ ተቐዳዳማይ ንሰለስቲኡ ግራንድ ቱር ውድድራት ዝተዓወተሉ ኮይኑሎም። ብ2022 ከምኡን 2023 ኣከታቲሉ ንዙር ፈረንሳ፣ 2025 ንቮልታ ስጳኛ፣ ሕጂ 2026 ከዓ ንማልያ ሮዛ ጅሮ ዲ ኢጣልያ ንሓደ ወርሒ ድሕሪ ምዕራብ ቪንገጋርድ ኣብ ዙር ፈረንሳውን ዕውቲ ጅሮን ዝኾነት ጋንቱ መሪሑ ብምእታው ኣንጻር ናይ ዝሓለፈ 5 ዓመታት መቐናቕንቱ ኮይኑ ዘሎ ታዴ ፖጋቻ ክጠማጠም እዩ። ምክትታልኩም ኣመስጊነ ይፍለብ ቀጻሊ ክሳብ ንራኸብ ሰሰና እዩ።